ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ዘይትደልየካ እንተኾይና ተርእየካ ምልክታት ክንርኢና እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፍቕሪ መዓዝ ከመይን ኣበይን ከም ዝሕዘና ኣይንፈልጥን። ሓደ ግዜ ሃንደበት ምስ ዝራእናያ ጓል ኣንስተይቲ ፍቕሪ ክሕዘና ይኽእል እዩ። ሓደ ግዜ ድማ ብምሕዝነት ብስራሕ ወይ ድማ ንነዊሕ ግዜ ሓቢራትና ምስ ዝፀንሐት ጓል ኣንስተይቲ ፍቕሪ ይሕዘና እዩ። እንታይ ደኣ ብዝኾነ ይኹን ኣጋጣሚታት ዘፍቀርናያ ጓል ኣንስተይቲ ንዓና ፈፂማ ንፍቕሪ ከምዘይትደልየና ዘርእዩ ብዙሓት ምልክታት ኣለው። ካብዚኦም ድማ ውሕዳት ክንርኢና እቲ ቀዳማይ ንሪኦ ፍቕሪ ንምጅማር ድልውቲ ኣይኮንኩን ክትብለካ እያ። ብዙሓት ደቂ ኣንስትዮ ኣብ ዘይተፀበዮ ግዜ ንፍቕሪ ክትሓተን እንተለኻ ድልውቲ ኣይኮንኩን ይብላ እየን። ብኻሊእ ኣገላልፃ ከፍቅረካ ኣይኽእልን ትብለካ ኣላ ማለት እዩ። ክሓስበሉ እየ እንተይላትካ እውን ዋላ ንሓደ መዓልቲ ናይ ፍቕሪ ሕቶ ከቕርበለ እዩ ኢላ ሓሲባ ኣይትፈልጥን ማለት እዩ። ሜይቢ ትቀራረቡን ናይ ነዊሕ ግዜ መሓዙት ክትኮኑ ትኽእሉ ኢኹም። ዋላ ንሓደ መዓልቲ ንዓኻ ንፍቕሪ ሓሲባትካ ኣይትፈልጥን። ንስኻ እውን ክሓስበሉ ክትብለካ እንተላ ሕራ ኢልካ እኹል መሕሰብ ግዜ ሃባ ኣብ ዝሃብካያ ግዜ መልሲ እንተዘይሂባትካ ግና በቃ ተፋትሓያ። ብሉፃት መሓዙት ክትኮኑ ትኽእሉ ኢኹም፣ ፍቑራት ግና ክትኮኑ ኣይትኽእሉን። ንስኻ እውን ናይ ምሕዝነትን ናይ ፍቕርን ዶብን ፈሊኻ ክትፈልጥ ኣለካ። ሓደ ግዜ ድማ ከመይ ከምዚልካ ትሓስብ ዘይኸውን ነገር እዩ እንተይላትካ ናይ ምሕዝነትን ናይ ፍቕርን መስመርኩም ብዘይምፍላጥካ ኣይተሓጎሰትን ማለት እዩ። ብዙሕ ግዜ መሓዛ ኢላ ምስጢራት ክትነግረካ ትኽእል እያ። ንስኻ ድማ ብኻሊእ መንገዲ ተሓስቦ ኢኻ ኢላ ዘይክትሓስብ ትኽእል እያ። ስለዝኾነ ካብ ልበን ዝቐረባኻን ንምስጢረን ዝነገራኻን ኩለን ደቂ ኣንስትዮ የፍቅራኻ እየን ማለት ኣይኮነን። ስለዝኾነ ንምቅርራብኩም ካብ ምሕዝነት ናብ ፍቕሪ ንኽትቅይርዎ ዘይደልያ ከም ዘለዋ እውን ክትፈልጥ ኣለካ። ኣብ መበል ካልኣይ ንሪኦ ሓሳብ ድማ ኩልሻዕ ደዋሊ ንስኻ ጥራሕ እንተኾይንካ ክትድውል እንተለኻ እውን ዘይለዓል እንተኾይኑ ሜይቢ ዘይረኣየቶ እንተነይራ እውን ምስ ረኣየቶ መሊሳ ኣይትድውልን። እዚ ማለት ድማ ክትዕልለካ ኣይትደልን ማለት እዩ። ሓደ ግዜ ደዊልካላ እንተዘይተላዒሉ ቁሩብ ደቃይቕ ፀኒሕኻ ደውለላ። ተደላይነታ ክተውስኽ ኢላ ነቲ ቀዳማይ ኮን ኢላ ዘይክተልዕሎ ትኽእል እያ። እዚ እንተዘይኮይኑ ኣብ መበል ካልኣይ እውን ዘይተልዕለካ እንተኾይና ሪኣቶ መሊሳ ዘይትድውል እውን እንተኾይና ንምንታይ ናትካ ግዜ ናታ ትዕግስቲ እውን ተውድኦ። በቃ ነቲ ሓቂ ተቐበሎ ኣይትደልየካን። ብህልኽ ደጋጊምካ ምድዋልካን ቴክስት ምግባርካን ንኽትፀልአካን መንጃኽ ስጋ ዝብል ሽም ጥራሕ ኢኻ ክተትርፍ ትኽእል። ኣብ መበል ሳልሳይ ንሪኦ ሓሳብ ዓይንኻ ክትርኢ ኣይትደልን ወይ ድማ ምሳኻ ኣይትነኻኻእን። ብዙሕ ግዜ ደቂ ተባዕትዮ ነብዚ ኣይተስተውዕሉሉን። ሓንቲ ጓል ኣንስተይቲ እንተፈትያትካ ኣብ ጎንኻ ምዃን ምንኽኻ ኣዒንትኻ እንዳረኣየት ምዕላል ትደሊ እያ። ኣብዚ ግና ሓደ ነገር ክተስተውዕሉ ኣለኩም። ሓደ ደቂ ኣንስትዮ ናቹራሊ ምስ ወዲ ቅርብ ኢለን ዕላል ደስ ዝብለን ኣለዋ። ካብዚ ብተወሳኺ ፍልይ ዝበለ ጠባይ እውን ከሪኣ ይኽእላ እየን። እዚ ማለት ግና ብዓይኒ ፍቕሪ ይሪኣኻ እየን ማለት ኣይኮነን። ስለተኣምነካን ከም ሓደ መሓዛኣ እንተቐሪባትካን እውን ከምዚ ዓይነት ጠባይ ከተርእካ ስለትኽእል። ብተፃራሪኡ ድማ ሓፋር ጓል ኣንስተይቲ ዓይነይ ኣይረአየትንን ኣይትደልይንን እያ ኢልካ ክትርሕቃ የብልካን። ሓፋር ዋላ እንተኾነት ካልኦት ምልክታት ከተርእካ ትኽእል እያ። ኣብ መበል ራብዓይ ንሪኦ ምልክት ድማ ብዛዕባ ካልኦት ደቂ ተባዕትዮ ፅባቐ ትነግረካ እያ። ነዚ ትገብር ንዓኻ ክተቕንእ ከይመስለካ ብፍቕሪ ዘይኮነስ ብምሕዝነት ስለትርእካ ንደቂ ኣንስትዮ መሓዙታ ከይሓፈረት ሓሳባ ከም ተዕልሎ ንዓኻ እውን ትዕልለካ ስለዝኾነ እዩ። ስለዝኾነ ኣብ መበል ራብዓይ ንሪኦ ምልክት ድማ ብዛዕባ ካልኦት ደቂ ተባዕትዮ ፅባቐ ንዓኻ ደጋጊማ ትዕልለካ እንተኾይና እዩ። ኣብ መበል ሓምሻይ ንሪኦ ምልክት ድማ ምስ ካሊእ ጓል ኣንስተይቲ ርክብ ንክህልወካ እንተገይራ ወይ ድማ እንተፋሊጣትካ ምሳኻ ክትከውን ትደሊ ንምሕዝነት ጥራሕ እንተኾይና ምስ ካልኦት ደቂ ኣንስትዮ ንኽትቐርብ ትገብረካ እያ። ምክንያቱ እንታይ እዩ?
ንዓኻ ትደሊካ ንምሕዝነት ጥራሕ ስለ ዝኾነ እዩ። እቲ ካሊእ ነዚ ትገብረሉ ምክንያት ድማ ናትካ ኩነታት ናብ ፍቕሪ ይቕየር ከም ዘሎ ክትርዳእ እንተላ እዩ። ስለ ዝኾነ ምስ ካሊእ ጓል ኣንስተይቲ ንኽትከውን ትገብረካ እያ። ምክንያቱ ድማ ናትካ ምሕዝነት ስለ ትደልዮ ምስ ካሊእ ፍቕሪ ክትጅምር ስለ ዝትደልየካን እዩ። ኣብ መበል ሻድሻይ ንሪኦ ምልክት ድማ ኩሉ ቀልድታትካ ኣየስሕቓን ፍቕሪ እንተሒዝዋን ርክብ ክትጅምሩ እንተደልያ ብዘስሕቕን ብዘየስሕቕን ክትስሕቕን ክትሕጎስን ትደሊ እያ። እንተዘይደልያ ግና ይትረፍ ክትስሕቕ እተዕልላ እውን ዘይክርድኣ ይኽእል እዩ። ኣብ መበል ሻውዓይን ናይ መወዳእታን ንሪኦ ምልክት ድማ ንበይና ኣይትረኽበካን። ቁፀራ ክትሕዙ እንተለኹም ይኹን ክትዘናግዑ ክትወፁ እንተለኹም ንበይና ዘይክትመፀካ ትኽእል እያ። ንመሓዙታ ኣኪባትልካ ትመፅእ እያ። ዋላ ንበይና እንተመፀት እውን ንነዊሕ ግዜ ኣይትፀንሕን። ምክንያት እንዳደለየት ፃኒሕትኩም ንምሕፃር ትደሊ እያ። ዋላ ንበይንኹም እውን ኮይንኩም ከም ቀደምኩም ናፃ ኮይና ዘይተዕልለካ እንተኮይና ናይ ጭንቂ ስምዒት ትርእየላ እንተኮይንካ ካብ ምሕዝነት ብዝሓለፈ ፍቕሪ ኣይደለየትን ማለት እዩ። ንመሓዙታ ሒዛተን ትመፀሉ ዘላ ምክንያት ድማ ናይ ፍቕሪ ዕላል ወይ ድማ ናይ ፍቕሪ ሕቶ ካባኻ ንኸይትሰምዕ ክኸውን ይኽእል እዩ። እቲ ካሊእ ክተስተውዕሎ ዘለካ ደቂ ኣንስትዮ ብዛዕባአን ተሓስብ ከም ዘለካ ከረጋግፃ ይደልያ እየን። ነዚ ድማ ብብዙሕ ነገር ክትፍተነካ ትኽእል እያ። ንኣብነት ደቂ ኣንስትዮ ህያብ ክትህበን እንተለካ ብጣዕሚ ዝሕጎሳ ነቲ ዝሃብካያ ጊፍት ወይ ድማ ህያብ ፍሉይ ፍቕሪ ስለ ዘለዋ ኣይኮነን ብዛዕባአን ግዘ ሂብካ ተሓስበን ከም ዘለኻን ንዕአን ኢልካ ከም ዝገዛእኻዮን ከረጋግፃ ስለ ዝደልያን እዩ። ስለዝኾነ በዘጋጣሚ ደቂ ተባዕትዮ ክትርስዕዎ ዘይብልኩም ንተፍቅርወን ደቂ ኣንስትዮ ብድሕሪአን ብዛዕባአን ተሓስቡ ከም ዝነበርኩም ግድን ምንጋርኩም ኣይትረስዑ። ስለዝኾነ ካብዞም 7 ምልክታት ኣብዚሓ ተርእየካ እንተኮይና በቃ ግዘኻ ኣብ ዘይተፍቅረካ ኣብ ዘይትደልየካ ጓል ኣንስተይቲ ኣይተጥፍእ። ናትካ ክትከውን ኣይትኽእልን። ብግዘ ካብ ኣርሓቕ ናትካ ክትከውን ትኽእል። ናትካ ክትከውን ትደሊ ኣፍቃሪ ትሓዝ። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ንኽተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብፍላይ ኣብ ከምዚ ዓይነት ኩነታት ዘለው ደቂ ተባዕትዮ እዚ መደብ ንኽበፅሖምን ትምህርቲ ንኽወስድሉን ላይክ ሼር ምግባርኩም ኣይተረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለይ